ዓሌታዊ ኣድልዎ ፖሊስ ኣሜሪካን ምቋም ኣብ ሰያትል ከም ኣካል ናይቲ ብላክ ላይቭ ማተር ተባሂሉ ዝፍለጥ ምንቅስቓስ ኣብ ዝተወደበ ሰላማዊ ሰልፊ ዝሳተፉ ኣብ ልዕሊ ዝነበሩ ክልተ ሰልፈኛታት ብመኪና ሓደጋ ፈጺሙ ንሓንቲ ናይ ሞት ንሓንቲ ድማ ናይ ከቢድ ጉድኣት ዘብፅሐ ዳዊት ቀለታ ዝተባሃለ ኤርትራዊ ኣሜሪካዊ ብፖሊስ ናይ ተኸተማ ክስ ከም ዝተመስረተሉ ኣሶሲየትድ ፕረስ ሓቢሩ። ብመሰረት እቲ ሓበሬታ እቲ ወዲ 27 ዓመት ኤርትራዊ ኣብ ከተማ ሰያትል ንሰላማዊ ሰልፊ ተዓፂዩ ኣብ ዝነበረ ፅርግያ እዩ ብዕለት 4 ነቲ ሓደጋ ፈፂምዎ። ኣኽባር ሕጊ ሰያትል ዋሽንግቶን ብተሽከርካሪ ዝፍፀም ቅጥለት፣ ብተሽከርካሪ ዝፍፀም መጥቃዕቲ፣ ሸለልትነት ብዝበዝሖም መኪና መምራሕ ብዝብሉ ሰለስተ ክስታት ኣብ ልዕሊ ዳዊት ከም ዝመስረተ ክሱስ ንዕለት 22 ሓምለ ናብ ፍርዲ ከም ዝቐርብን ናይ 1.2 ሚልዮን ዶላር ዋሕስ ከም ዝሕተትን እቲ ብኣሶሽትድ ፕረስ ተዘርግሐ ሓበሬታ ኣረዲኡ። ግዳይ ናይቲ ሓደጋ ዝኾና ክልተ ደቂ ኣንስትዮ ሰልፈኛታት ጓል 24 ዓመት ሳመር ተይለር ብእኑ ብኡ ክትዓርፍ ከላ 32 ዓመት ዝገበረት ናይ መሓወር መስበርቲ ዘጋጠማ ዳያዝላብ ኣብ ሕክምና ፅዑቅ ክንክን ይግበረላ ኣሎ። ጠበቃ ዳዊት ሓደጋ ከም ዘጋጠሞ ብምግላፅ ኮነ ኢሉ ነቶም ሰልፈኛታት ከምዘይሃረመ ተዛሪቡ። ዳዊት ገበነኛ ኮይኑ እንተዳ ተረኺቡ ክሳብ 13 ዓመት ክእሰር ከም ዝኽእል ውሃቢ ቃል ኣኽባር ሕጊ ኪንግ ካውንቲ ሓቢሩ። እቲ ብሞባይል ተቐዲሑ ኣብ ኢንተርነት ዝተዘርግሐ ኣዋዳድቃ ናይተን ግዳያት ዘስካሕ ክሓብ ርእሲ ምንባሩ እተን ኣድልዎ ጸለምቲ ደው ክብል ብምድጋፍ ኣብቲ ሰላማዊ ሰልፊ ዝተረኽባ ግዳያት ፀዓዱ ክኾና ከለዋ ፈፃሚ ናይቲ ሓደጋ ጸሊም ምዃኑ እውን ኣዘራቢ ኮይኑ ቀንዲ ኣሎ።